ባዕሉ በቐጥታ ደይኮነ ብመንገዲ ግብፂ ቢሉ ዝመፀ ናይ ሓባር ስራሕን ምዝርራብን ነዚ ብሓባር ብናይ ግብፂ ገባብ ዝመፀ ከዓ በይኑ ክውስኖ ወላ ናብ ኣሉታ ወላ ናብ ኣወንታ በይኑ ክውስኖ ስለ ዘይክእል ግብፂ ብዛዕባ እዚ ጉዳይ እዚ ምስቲ ፍሉይ ወኪል ዝዘራረቡ እቲ ፍሉይ ወኪል ምስ ኤርትራ ተዘራሪቡ እንድሕር ዳ ኣሉታዊ መልሲ ሂቦሞ ንግብፂ ተመሊሱ ክምለሶ እንታይ ዝብል ዘሎ እንታይ ዝገብር ዘሎ ንዕመባ ዛርቦ ኣጀንዳኹም ናይ ኢትዮጵያ በዚ መንገዲ ሒዝና ያለና ናይ ግብፂ እዚ ጉዳያት እዚ በዚ ሒዝና ያለና ኣብ ኤርትራ ዘሎ ጉዳይ ኩናት ኣብ ዞባ እንደሊን ኢና እንዳበልና ነው ኢሉ ከምዚ ኢሉ ምኻዱ ስቲል ነቲ ተኽእሎ ናይ ኩናት ኣብቲ ዞባ ምቕፃል ሓደ ስጉምቲ ንቅድሚት ምኻድ ስለ ዝኾነ እዚ ደው ክብል ኣለዎ እዚ ደው እንተደይሉ ግን ሳዕቤን ክህሉ እዩ ምክንያቱ ኩናት ክኽፈት እዩ ናይ ኢትዮጵያ ጉዳይ ክብተነና እዩ ስለዚ ነዚ ከዓ ንሕና ብኸምኡ መንገዲ ይኮንና ንደልዮ ንመራሕቲ ኢትዮጵያ ፀቕጢ ጌርና ከመይ ገይሮም ምሳኹም በቐበረባ ይሰርሑ ናይ ግብፂ ጉዳይ ናይ ኒል ይፍታሕ ከመይ ጌርካ ከዓ ኣብ መንጎቶም ኤርትራን ኢትዮጵያን ዘሎ ሽግራት ብኸመይ ከዓ ይፍታሕ መንገዲ ንደሊ እምበር ካብዚ ወፃኢ ዝኽየድ ኩሉ መንገድታት ኣይክንፈቅድን ኢና ኣይክንደልዮን ኢና ዝብል ነገር ሒዞም ክመፁ እዮም ኣሜሪካ ነዚኣ ከዓ ንግብፂ እዮም ዝሸጡላ ግብፂ እዚ መልእኽቲ እዚ ሒዞም እዮም እቶም ላዕለዎት ልኡኻት ከም ተራ ተሰራሪቦም መቐፀልታ ናይቲ ዝነበረ ንኽመስል እዚ ሒዞም መፅኦም ዴሊጌሽን ስምምዓት ኣብትን ኣብትን ይገብሩ እቲ ሓቀኛ መልእኽቲ ግን ኣብ ምንታይ ተበፂሑ ኣሎ እንታይ እዮም ደልዮም ኣሜሪካውያን እንታይ እዮም ሓቲቶም ኤርትራ እንታይ ኢላ እዚ ከዓ ንመራሕቲ ግብፂ በፂሑ መራሕቲ ግብፂ ከዓ ነቶም ልኡኻት ፍሉይ ልኡኻት ናይ ኣሜሪካ ድዮም ክእምኑሎም ወይስ ንኢሳያስ ድዮም ሞዝ እኮ ተተገብረ ሓይሽ እዚ እንተኢሉ ናብ ከምዚ ከይከይድ ኢልካ ኣብ ከምዚ ዓይነት ዝርርብ ንምእታው እዩ ተጓዮም ኣብዚ ጉዳይ እዚ ዝመፁ